Hello, hello guys. ንሎም መዓልቲ ሓደ ኣዝዩ ኣገዳሲ 15 ነጥብታት ልቢ ጓል ኣንስተይቲ ንምውናን ዝሕግዙና ክንርኢ ኢና። ሓደ ብሓደ ክዝርዝረልኩም እየ። ብጽሞና ክትከታተሉኒ ድማ ብኽብሪ ይዕድመኩም። ቀዳማይ፣ ጽብቕቲ ምዃና ንገራ። ሆት ኦር ሴክሲ ኣይትበላ። ማይ ቤቤ ኢልካ ጸውዓያ። ካልኣይ፣ ብልጽቲ ስለ ዝኾነት ከም ዘፍቀርካያ ኣይትግለጸላ። ክትገልጾ ብዘይትኽእል ምኽንያት ከም ዘፍቀርካያ ሓብራ። ሳልሳይ፣ ኩሉ መዓልቲ ከም እተፍቅራ ግለጸላ። ብዛዕባ ቅርጺ ሰውነታ ዕድመ ብምውሳኽ እትሻቐል እንተ ደኣ ኣላ፣ ዝኾነ እንተኾነት ጽብቕቲ ምዃና ንገራ። ብሓይሊ ሓሳባታ መንነታን ኣብ ጎድንኻ ምህላዋ ኣድንቃ። ምስ ዝኾነት ጓል ኣንስተይቲ ድማ ኣይተወዳድራ። ኣርባዕተ፣ ክትዛረባ እንከለኻ ዓይኒ ዓይና እንዳረኣኻ ተዛረብ። ኣብ ኣጥባታ እንዳረኣኻ ኣይትዛረብ። ትዛረብ እንተ ደኣ ኣላ፣ ሙሉእ ኣድህቦኻ ሃባ። እዝንኻ ጥራይ ዘይኮነ ልብኻ እውን ከድምጻ ኣለዎ። ክትዛረበካ እንከላ ቴሌፎን ምጥዋቕ፣ መጽሓፍ ምንባብ ኣቋርጽ። ኣድህቦኻ ኣብ ቲቪ ኣይኹን። ሙሉእ ኣድህቦ ሃባ። ሙሉእ ኣድህቦ እንተሂብካያ፣ ኣተኩርኣ ናብ ካልእ ኣይስረቕን። ክትዛረብ እንከለኻ ብድምጺ ስምዓያ፣ ብጽሞና ስምዓያ። ኣይትከታኸታ። ደቂ ኣንስትዮ ከም መሓዘአን ኮይነን ዝሰምዐን ዝርድኣለንን ዘወድአን ወዲ እየን ዝፈትዋ። ክትሰምዓ ጥራይ ዘይኮነ ኣብ ሓሳባታ ከም ዘለኻ ኣረጋግጽ። ንኣብነት፣ "ብሓቂ? ኣሃ፣ ሽዑ ኸ?" እናበልካ ሓደሽቲ ነገራት እንተጌራ ርእይቶኻ ግለጸላ። ምስኣ ኣብ ማሕበራዊ መራኸቢታት ኦንላይን የዕልል። ቅድሚ ምውሳንካ ርእይቶኻ ተወከሳ። ሕቶታት ክትሓተካ ኮነ ክትመኽረካ ኣፍቅደላ። ሓሙሽተ፣ ብኣኻ ሓሪቓ ምስ ትኸይድ ክትቅጽል ኣይተፍቅደላ። ተመሊስካ ጸውዓያ። ሕቖፋ፣ እንተኽኢልካ ሕዘላ ወይ ሓንግራ፣ ኣብ ግንባራ ሰዓማ። እዚ ናይ ፍቕሪ ዝበለጸ መልእኽቲ እዩ። ሽዱሽተ፣ ዕምባባ ከም ህያብ ሃባ። ኣብ ናይ ግዜ ቁልዕነታ ዝነበረ ስእሊ ንኸተርእያ ተወከሳ። ኣብ እዝና ከም እተፍቅራ ግለጸላ። ኣሰር ናይ ሽታኻ ጨና ኣብ ዙርያ ከም ዝዘውር ጌርካ ሕቖፋ። ኣብ ከባቢ ኣፍንጫ እውን ዘወን እንዳበልካ የዕልላ። ጃኬትካ ክትለብሶ ኣፍቅደላ። ጸጉሪ ርእሳ እንዳደረስካ የዕልላ። ኣብ ቀላጽም ናይ የእዳውካ ተተርኢሳ ከም እትድቅስ ግበር። እንተ ክኢልካ ማሳጅ ግበረላ። ሓደ ሓደ ግዜ ኣብ ሰለፍካ ኮፍ ከተብላ ኣፍቅደላ። ክትፈልያ እንከለኻ ዋላ እውን ሰብ እንዳረኣየካ ኣብ ግንባራ ሰዓማ። ምስኣ ተቓለስ፣ ንስኻ ከም እትሕምቓ ኸኣ ግበር። ሸውዓተ፣ ምስ ኣዕሩኽትኻ ብኹርዓት ኣላልያ። ምስ ኣዕሩኽትኻ ኣብ እትህልወሉ እዋን ዋላ እውን ጌጋ ይሃልዋ ኣይትድሃላ፣ ኣይትከታተ። ክብሪ ሃባ፣ ናትካ ክብሪ ትደሊ እያ። ኣብ ቅድሚ ሰብ ኣይተሕፍራ። ምስ መሓዙት ክትወጽእ ኣተባብዓያ፣ ኣፍቅደላ። በይንኹም ኣብ እትኾንሉ ግዜ ልክዕ ከምቲ ኣብ ቅድሚ ኣዕሩኽታ ዝሃብካያ ፍቕሪ ክብሪ ጌርካ ተኸናኸና። ሸውዓተ፣ ናብ ቤት ክርስትያን ትኸድሉ እንተ ደኣ ኣለኹም፣ ጽርግያ ኣብ ትሰግሩሉ እዋን የእዳዋ ሓዛ። ሸሞንተ፣ ኣይትኽሰሳ፣ ኣይትወንጅላ። ዝኾነ ይቕሬታ ምስ ዝህልወካ ብፍቕሪ ዝመልኦ መንገዲ ግበሮ። ብናይ ዝሓለፈ ጌጋ ፍጹም ኣይትጸባጸብ። ብሕሉፍ ምዝራብ ኣቋርጽ። ኣብ ሕጂ እውን መጻእን ይኹን ኣድህቦኻ። ትሽዓተ፣ ኣብ ምትንሳእ ክትሰምዖ ቮይስ ሜሴጅ ግደፈላ። ብዘይ ምኽንያት ደውለላ። የፍቅረኪ እየ ንምባል ጥራይ ደውለላ። ናብቲ ስራሕ ኣብ እትኸደሉ ብሃንቀውታ ስለ እትጽበየካ ደውለላ። ሃንደበት ደውለላ። ብስማ ስም ኣቦኣን ጸውዓያ። 10፣ መብጽዓኻ ኣቲኻ ኣይትጥለም። ዘይትገብሮ መብጽዓ ኣይትእቶ። መብጽዓ ኣቲኻ ካብ ምጥላም ስቕ ምባል ይበልጽ። ኣብ ቃልካን እምነትካን ጽኑዕ ኩን። 11፣ ኩሉ ግዜ ግዜ የብለይን ኣይትበል። ግዜ ሃባ። እንተ ሰልችዋ ወይ ሓሪቓ እንተ ደኣ ኣላ፣ ሒዝካያ ውጻእ። ንድራር ጋብዛ። ንፍቕራዊ ምዝንጋዕ መደብ ሓዞ። ኩሉ ግዜ ምስኣ ተጻወት። ምስ መስሓቕን ነገር የዕልላ። ከም እትስሕቕ ግበራ። ዋዛታት ንገራ። ኣዋልድ ከመይ ገይሩ ከም እትስሕቕ ዝፈልጥ ፈጠራዊ ስምዒት ናይ ሰሓቕ ተዋዝያይ ወዲ እየን ዝፈትዋ። ናብ ዓለምካ የእትዋ። ትፈትዎ ናይ ፍቕሪ ደርፊ ክትሰምዖን ምሳኻ ክትስዕስዕን ግበር። ወላ እውን ጽቡቕ ከም ምሳኻ ከም ዘይኮነ እንዳፈለጥካ፣ ንሳ ትፈትዎ ፊልም ወይ ደስ ዝብላ ምርኢት ምስኣ ጌንካ ርኣዮ። ብናይ ፍቕሪ ቋንቋታት ተዛረባ። ናይ ፍቕሪ ቃላት ክትምህራ ፈትን። እዚ ናይ ልባ ኣፍ ደገ ንዓኻ ጥራይ ከም ዝኽፈት ይገብር። መስሓቕ ግን ከኣ መዓስ ዕቱብ ከም ትኸውን ዝፈልጥ ወዲ ክትከውን ፈትን። 12። ብጣዕሚ ተሪር ወይ ልኡም ኣይትኹን። ተሪር እንተኾንካ ኣባኻ ፍርሒ ክትገብር እያ፣ ክትጸልኣካ ድማ እያ። ከምኡ እውን ልኡም እንተኾንካ ንኻልእ የሕሊፋ ክትህበካ እያ። ኣዛዚ ኣይትኹን። መዓስ ዕቱብ ትኸውን፣ መዓስ ናጽነት ትህብ ብግቡእ ኣለሊ። ተሪር ግን ከኣ ናጽነት ዝቕበሎ ደኣ ኩን። 13። ንስድራ ቤታ ኣኽብረላ፣ ንኻልኦት ድማ ሓግዝ። ተኸናኸና። ኣብ ግዜ ጸገማ፣ ኣብ ግዜ ሓዘና ኣብ ጎድና ደው በል። ንዓኻ ኩሉ ነገር እያ እሞ ከም ዝኾነት ጌርካ ተኸናኸና። ሓሚማ እንተ ደኣ ኣላ፣ ምሉእ ለይቲ ካብ ጎድና ኣይትፈለ። ኣብ ግዜ ናይ ኣዴታታ ቸኮሌት ግዝኣላ፣ የእጋራን ሕቖኣን ድረዛ። ኣብ ጎድና ኴንካ ጥራይ የዕልላ። እዚ ንቃንዛኣ ብልክዕ ከፍኩሰላ እዩ። 14። ነፍሲ ወከፍ ጓል ኣብ ኣፍቃሪኣ ትደልዮ ሰለስተ ዓይነት ህያባት ኣለዋ። ቀዳማይ፣ ድቢ ባምቡላ ኣብ ዓራታ ምስ ደየበት ሓቒፋቶ እትድቅስ። ካልኣይ፣ ሽልማት ንመዋእል እትንየተሉ። ሳልሳይ፣ ካብ ማልያታትካ ድማ ሓደ ንስኻ ኣብ ዘየለኻሉ ንዕኡ ብምልባስ ንፍቕርኻ ተስተማቕረሉ። 15። ጌጋ ኣብ ዝገበርካሉ ይቕሬታ ሕተታ። ንጌጋኻ ተቐበሎ። መን ከማይ ኣይትበል፣ ኣይትተዓበ። ትዕቢት ደቂ ኣንስትዮ ኣዝየን ዝጸልኦ ባህሪ እዩ። ምንጪ ዝተፈላለዩ ጽሑፋት ዳዊት ወርኬ፣ ኣቕራብን ኣዳላውን ኢሪ ግላስ ቲቪ። ቴንክ ዩ ሃበሻ።